ምስታ ናይ ሓዳር መጻምድትኻ ናይ ጾታዊ ፍትወት ኬሚስትሪ ኣጎሃህሮ። ናይ ጾታዊ ፍትወት ኬሚስትሪ ማለት ብኡ ንብኡ ኣካላዊ ስሕበት ምስ ኣንጻር ጾታ ምስ ዝህልወካ እዩ። ትንፋስካ ምስ ዝቆራረጽ፣ ከብዲ ኢድካ ድማ ምስ ዝርህጽ፣ እዚ ማለት ቀጥታ በታ ጓል ብፍትወት ተሳሒብካ ኣለኻ ማለት እዩ። ኣብ መጀመርያ ፍቕራዊ ርክብ እዚ ስምዒት እዚ ኣወንታውን ኣሉታውን ሳዕቤናት ኣለዎ። መብዛሕትኡ ግዜ ግን እዚ ናይ ጾታዊ ፍትወት ኬሚስትሪ ኣዝዩ ኣገዳሲ እዩ። ኣብ ብዙሕ ፍቕራዊ ርክባት ድማ ከም መበገሲ ዓቢ ግደ ኣለዎ። ምናልባት እቲ ጾታዊ ኬሚስትሪ ጥራይ ዝያዳ ዕምቀት ዘለዎ ርክብ ከምጽእ ከም ዝኽእል ሕሰብ። መብዛሕትኡ ግዜ ብዛዕባ እዚ ክንሓስብ እንከለና መስሓቲ ከም ዝኾነ ኢና ንወስዶ። ግን ምናልባት እውን እታ ብደጋዊ ትርኢት ኣዝያ ምልክዕቲ ዝኾነት ጓል ንጾታዊ ፍትወት ትስሕብ ጥራይ ዘይኮነት፣ ሓቀኛ ፍቕሪ ትርዳእ፣ መስተውዓሊት፣ ተኽብረካ ጓል ክትከውን ትኽእል እያ። ካብ ዝገርመኩም፣ እዚ ናይ ጾታዊ ፍትወት ስሕበት መብዛሕትኡ ግዜ ምስ ኣካላዊ ስሕበት ዝረአ እኳ እንተኾነ፣ ኣእምራዊ ወይ ስምዒታዊ እውን ክኸውን ይኽእል እዩ። ስለዚ እዚ ዳርጋ ስሕበት ንብሎ ብምስትውዓል እንተተጠቂምናሉ ጠቓሚ ክኸውን ይኽእል እዩ። እቲ ጸገም እንታይ እዩ? ናብቲ ሃነይነይታ ንብሎ ስምዒትካ ዘይምቁጽጻር ምስ ንኣቱ እዩ። እዚ ጸገም እዚ መብዛሕትኡ ዘጋጥም ኣብ ብስለት ዘይብሎም ሰባት እዩ። ስለዚ ጾታዊ ስሕበት ኣብ መጀመርያ ፍቕራዊ ዝምድና ኣገዳሲ ጽልዋ ክህልዎ ይኽእል እዩ። ግን ኣብ ፍቕራዊ ርክባትና ጽቡቕ ጾታዊ ኬሚስትሪ ከም ዘሎ ብኸመይ ክንፈልጥ ንኽእል? እዚ ብቕጽበት ዝለዓል ፍትወት ይረአ። ዕድለኛታት ዝኾኑ ሰብ ሓዳር ዘይዝሕል ጾታዊ ፍትወት ምስ ዝህልዎም እዩ። ኣብ መንጎ ክልተ ሰብ ሓዳር ብኡ ንብኡ ዝለዓል ፍትወት ዘጋጥም ብሰንኪ እቲ ኣብ መንጎ ክልቲኦም ዘሎ ምቅዳው እዩ። ዋላ እውን ከይሓሰብካዮ ሃንደበት ብተደጋጋሚ ምስታ ትፈትዋ በዓልቲ ቤትካ ፍትወት ድመጸካ እንተኾይኑ፣ ከመይ ከም ዝመስል ድማ ኣብ ኣእምሮኻ ክትስእሎ ትፍትን ዶ? ነዚ ኣብ መንጎኹም ዘሎ ናይ ፍትወት ህይወት ንኽዓቢ ብዛዕባ እዚ ኣርእስቲ እዚ ናጻ ኮይንካ ናይ ምዝራብ ልምዲ ምስ ተማዕብሉ እዩ። ምናልባት ብኣካላዊ ስሕበት ዝመጽእ ቅልጡፍ ፍትወት እኳ እንተሃለወ፣ ብምልምማድን ነጻ ብምዃንን እውን ዝገርም ሕጉስ ናይ ፍትወት ህይወት ክህልወኩም ይኽእል እዩ። ሮማንቲክ ኩን። ኣብ መንጎኻን ኣብ መንጎ መጻምድትኻን ጾታዊ ፍትወት ይጎድሎ ድዩ? ከምዚ እንተኾይኑ፣ ብፍላይ ኣብ መጻምድትኻ፣ ኣብታ ጓል ተወሳኺ ገለ ትንእዶ፣ ክፍሊ ኣካላታ ክተድህብ ነእምሮኻ ግዜ ሃቦ። እቲ ናይ ፍትወት ኬሚስትሪ ከመይ ከም ዝዓቢ ክትርእዮ ኢኻ። ንሒደት መዓልታት ኣክት እንዳገበርካ ተለማመዶ። ናይ ፍትወት ስምዒት ካብ ዜሮ ተበጊሱ ከም ዘይመጽእ ኩላትና ንፈልጥ ኢና። ስለዚ ሮማንቲክ ሰብ ኩን። ናብ ደገ ወጺኻ ምስኣ ኮይንካ ተሓጎስ። ነፍሲ ወከፍኩም ድማ ንጾታዊ ባህግታትኩም ኣቓልቦ ምሃብ እዩ። ሓደ ካብቲ ቀንዲ ምስ መጻምድትኻ ሕጉስ ጾታዊ ርክብ ክህልወኩም ሕፍረት ዝበሃል ብምውጋድ እዩ። እንታይ ከም ትደልን እንታይ ከም ዘሐጉሰካን ብግልጺ እንተዘይተዛሪብካ፣ ከመይ ጌራ ወይ ከመይ ጌሩ እቲ ሓደ ኣካል ከሐጉሰካ ይኽእል? ስለዚ ኣብ መንጎ ክልቴኹም ናይ ድሌታትኩም ምግላጽ ናጽነት ተሃልዩ፣ ሕጉስ ፍቕራዊ ህይወት ከም ዝኸውን ኣይትጠራጠር። እንታይ ከም ዘሐጉሰካ ንምፍላጥ ናብ ብዙሓት ካልኦት ኣዋልድ ምዛር ኣየድልየካን እዩ። ንስኻን እታ ናይ መጀመርታን ናይ መወዳእታን ኣፍቃሪትካን ብናይ ጾታዊ ፍትወት ፍልጠት ጥራይ ምዕባይ ኣገዳሲ እዩ። ኣብ ትፈትዎ ነገራት ነጢፍካ ተጸመድ። ንጾታዊ ፍትወትካ ንምምሕያሽ እንታይ ክትገብር ትኽእል? ብሓባር ኮይንኩም ምውስዋስ ኣካላት፣ ንናይ ልቢ ህርመት ዝውስኽ ወርክኣውት ብምግባርን ናይ ደምኩም ዑደት ዙረት ጽቡቕ ገይሩ ከም ድዘውርን ደምኩም ኦክስጅን ብምውሳኽ ባህ ዘብል ኢንዶርፊን ክትረኽቡ ትኽእሉ። ከም ውጽኢቱ ድማ ዝያዳ ሕጉሳትን ሕጉስ ህይወት ዘለዎ ዝምድና ክትምስርቱን ክውንን ጥዑይን ርእሰ ምትእምማን ክሓድረኩም እዩ። ነዚ በብቑሩብ ምእንቲ ክትገብርዎ ብሓንሳብ ከጣምረኩም ዝኽእል ነገራት ግበሩ። ንኣብነት ከም ሳልሳ ዳንስ፣ ምሕንባስ ዝኣመሰሉ ዝያዳ ብርቱዕ ናይ ስሕበት ሓይሊ ኣለዎ። ኣብ ጾታዊ ፍትወት ምስ መጻኹም ድማ ንኽልቴኹም ሓደ ዓይነት ሓጎስን ስምዒትን ክፈጥረልኩም እዩ። ኣባና ኣይተለምደን እኳ እንተኾነ፣ ኣብ መጀመርያ ሌላ ቅድሚ ዝኾነ ነገር ምፍጻምካ ብዛዕባ ጾታዊ ፍትወት ንዓኻ እንታይ ትርጉም ከም ዘለዎን ካብ መጻምድትኻ እንታይ ክትረክብ ከም ትኽእልን ምዝርራብ ኣገዳሲ እዩ። ጾታዊ ፍትወት ገሊኦም ሰባት ኣፍኪስካ ዝረአ ዕድል ተተረኺቡ ክፍጸም ከም ዝከኣል እዮም ዝኣምኑ። ንገሊኦም ግን ኢንቲመሲ ወይ ዓሚቕ ምቅርራብ ቀንዲ ነጥቢ እዩ ይብሉ። ነዚ እዩ ድማ ቅድሚ ናብ ጾታዊ ዝምድና ምእታውካ ምስ መጻምድትኻ ብዛዕባ ጾታዊ ፍትወት ዘለካ ኣረኣእያን ርድኢትን ዓሚቕ ምይይጥ ክትገብር ዘለካ። እዚ ኸኣ ነቲ ትመርጾ ጾታዊ ፍትወት ዓይነት፣ ትምኒትን ከምኡውን ሓፈሻዊ ባህጊ ዘጠቓልል ክኸውን ይኽእል እዩ። እዚ ዝርርብ እዚ ናይ መጻኢ ኣብ ናይ ጾታዊ ፍትወት ህይወትካ ብብዙሕ መልክዕ ክትስእል ትኽእል። ንኣብነት መጻምድትኻ ኣብ ወርሒ ሓንሳብ ክመርጽ እንከሎ፣ ንሳ እውን መዓልታዊ ትደሊ እንተኾይና፣ እቲ ዘለኩም ድራይቭ በበይኑ ስለ ዝኾነ፣ እቲ ርክብ ክቕጽል ኣይክእልን እዩ። ደኺመ ኣለኹ፣ ኣይደለኹን ዝብል ምኽኒት። ክልተ ሰብ ሓዳር ኣብ ሓደ መዓልቲ ክልቲኦም ግድን ኣይኮነን ደስ ክብሎም ዘለዎ። እቲ ሓደ ደስ ክብሎ ከሎ፣ እቲ ሓደ ግን ደስ ኣይብሎን። እዚ ዘጋጥም ብዙሕ ጸገም ዘለዎ ኣይኮነን። ንስኻን መጻምድትኻን ኣብ ምሉእ ፍቕራዊ ጉዕዞኹም ግድን መዓልታዊ ርክባት ክትፍጽሙ እውን ኣገዳሲ ኣይኮነን። ጾታዊ ፍትወት ኣዝዩ ውልቃውን እተሓላለኸን እዩ። ኩሉ ሰብ ግድን ኣይኮነን ኣብ ሓደ ዓይነት ምዱብ ግዜ ከምኡ እውን ሰዓት ርክብ ክፍጽም ዝደሊ። በንጻሩ ኸማን ንስኻ ወይ ንሳ ደኺመ ኣለኹ፣ ኣይደለኹን ዝብል ሳሕቲ ዝረአ ምኽኒት ነቲ ናይ ጾታዊ ፍትወት ህይወትኩም የሐይሎ እዩ፣ ዝያዳ ትናፈቑ ማለት እዩ። ግን ከኣ ሚዛናዊ ምዃን የድልየካ። ኣብ ፍቕራዊ ዝምድና ምሃብን ምቕባልን ግድን እዩ። ሓደ ሓደ ግዜ ግና ናይ መጻምድትኻ ድሌት ቀዳምነት ክትህብ ኣለካ። ስለዚ ሓደ ሓደ ግዜ ደስ ዝብለና ጥራይ ዘይኮነ፣ ነፍቃሪና ከነሐጉስ ክንብል እውን ኩሉ ግዜ ፍቓደኛታት ምዃን ኣለና። ስለዚ ኣብ ህይወት ፍልልያት ክህሉ ቅቡል እኳ እንተኾነ፣ ኣብ ፍቕራዊ ህይወት ወይ ኣብ ሓዳር ግን ንኽትዕወት መታን ጻዕርን ሕድገትን እንተዘይጌርካ፣ ምስታ ትፈትዋ ተሳኒኻ ክትጓዓዝ ኣይትኽእልን ኢኻ። ሓሳባትካ ክለዋወጥ ከሎ ኣይትእመኖ። እቲ ዝገርም ናትና ናይ ደቂ ኣንስትዮ ነገር፣ ካብ ምስ ሓደ ጥዑይ ሰብ ብፍቕሪ ንወድቕ፣ መብዛሕትኡ ምስቲ ፕለየር ወዲ ካልእ መንነት ሒዙ ዝቐርበና ወዲ ኢና ንስሓብ። በዚ እዩ ድማ ደጋዊ ትርኢትን ሓሳዊ መልሓስን መስድዒ እዩ ዝበሃል። ስለዚ ኣብ ከምዚ ዓይነት ፍቕራዊ ህይወት ቅድሚ ምእታውና ናብ ጾታዊ ፍትወት ፈጺምና ክንህወኽ የብልናን። ሓሳባትካ ክለዋወጥ ዝኽእል እኳ እንተኾነ፣ ምስቲ ብውሽጥኻ ወሲንካ ሓንሳብ ድመረጽካዮ ሰብ ግን ውዒሉ ሓዲሩ ሕጉስ ክትከውን ኢኻ። ስለዚ ብዛዕባኡ ሕማቕ ክስምዓካ የብሉን። ምስ መጻምድትኻ ክሳብ ክንደይ ግልጺ ከም ዝኾንካ ኣብ ግምት ብምእታው፣ ብዛዕባ ጾታዊ ድሌታትካ ብነጻ ክትመያየጥ ትኽእል ኢኻ። ጽቡቕ ዕላል ኢኻ ተዕልል። ኣብ ፍቕራዊ ዝምድና ሓሳብ ንሓሳብ ምልውዋጥ ኣዝዩ ኣገዳሲ እኳ እንተኾነ፣ ብፍላይ ኣብ ጾታዊ ፍትወት ግን ቀንዲ ጉዳይ እዩ። ዓቕምታትካን ህንጡይነትካን ልዕሊ ኩሉ ድማ ንመጻምድትኻ ፍቓድ ክትሓትት ኣለካ። ብዛዕባ ጾታዊ ፍትወት ምስ መጻምድትኻ ምምይያጥ ኣጸጋሚ ክኸውን እኳ ዝኽእል እንተኾነ፣ ከምኡ ምግባር ግና ኣብ መንጎ ሰብ ሓዳር ዝያዳ ምቅርራብን ዓሚቕ ምትእስሳርን ከም ዝህሉ ይገብር። እንተ ደኣ ብዛዕባ ጾታዊ ፍትወት ትርጉም ዘለዎን ፍረ ዘለዎን ግልጺ ዝርርብ ክትገብሩ ትኽእሉ እንተኾይንኩም፣ እዚ ንስኻን መጻምድትኻን ኣብ ጾታዊ ፍትወት ከም ትቃደዉ ዝሕብር ሓይሊ መሐበሪ እዩ። ኣብቲ ትርፊ ግዜኣ ክትገብር ትድግፋ ዶ? ኩላትና በቲ ንፈትዎ ነገራት ንሕጎስ ኢና። ሓደ ወዲ ኣፍቃሪቱ ትፈትዎ ነገራት ተገዲሱ ምስኣ ግዜ ተሕሊፉ፣ ደቂ ኣንስትዮ ካብዚ ንላዕሊ ዘሐጉሰን ነገር የለን። ምስኣ ኮይንካ ትፈትዎ ስፖርት ክትጻወት ወይ ትፈትዎ ነገር ክትገብር ትኽእል ኢኻ። ሾፒንግ ትፈቱ ተኾይና እውን ምስኣ ናብ ዕዳጋ ክትከይድ ትኽእል። ዝተወሰነ ዕዮ ገዛ ክትሕግዛ ትደሊ ተኾይና እውን ሓግዛ። እዚ ነቲ ድሌታትኩም ከጓሃህሮ እዩ። ኣብ ከምዚ ኩነታት ምስኣ ብሓንሳብ ክትውዕል እንከለኻ ቁሩብ ድሌታታ ከተለዓዕለላን ክተዘናግዓን ኣይትፍራሕ። በዚ ምኽንያት ድማ ስምዒታ ሃይ ክኸውን ይኽእል እዩ። ኣብ መንጎ ክልተ ፍቑራት ኩሉ ግዜ ናይ ሓቢርካ ምዕያይ መንፈስ ኣሎ። ግዜ እንዳሓለፈ ምስ ከደ ናይ ጾታዊ ፍትወት ህይወትኩም መሳጥን ውዑይን ከም ዝጸንሕ ንምግባር ጻዕሪ ይሓትት። መጻምድትኻ ካብዚ ሕጂ ዘላቶ ድሕሪ 20 ዓመት ንጾታዊ ፍትወት ህይወትኩም ንምምሕያሽ ክትጽዕር ድልውቲ ድያ? ነዚ ነገር እዚ ማራኽን ኣገዳስን ከምኡውን መሳጢ ንምግባር ሓሳብ ንሓሳብ ምልውዋጥን ከምኡውን ጽንዓት ይሓተኩም እዩ። ብሉጽ ናይ ጾታዊ ፍትወት ህይወት ሸቶ ንምውቃዕ ጻዕሪ ይሓትት። መጻምድትኻ ክገብረልካ ዝኽእል ነገር እንተሎ፣ ዝበለጸን ባህ ዘብልን ናይ ጾታዊ ፍትወት ተመክሮ ሒዝካ ንኽትቅጽል ምስ ዝገብረካ እዩ። ንሕድሕድኩም ዋጋ ምውሃብ፣ ብሓባር ምስራሕ ቀንዲ ምስ ጾታዊ ፍትወት ዝቃዶ እዩ። ፍቕራዊ ርክባትካ እንዳዓበየ ምስ ከደ፣ ንናይ ጾታዊ ፍትወት ህይወትካ ዝፍትኑ ኣጋጣሚታት ክመጹኻ እዮም። መጻምድትኻ ትደልዮ ነገራት ከተማልኣላ እንተኽኢልካ፣ ከም ዕሽሽ ዝበልካያ ኮይኑ ይስምዓን እዩ። ሓንቲ ብቕዕቲ ኣፍቃሪት ብዛዕባ ሓጎስካን ብዛዕባ እቲ ካብ ጾታዊ ፍትወት ትረኽቦ ሓጎስን እዩ ዘገድሳ። እዚ ሓልዮት እዚ ድማ ነቲ ሃልሃልታ ፍትወት ይዕቅቦ እዩ። ኣብ ቅድሚ ሰባት ፍቕርኻ ምግላጽ ጸገም የብሉን። ብዙሓት ሰባት ዘይጽበይዎ ኣብ ቅድሚ ሰባት ፍቕርኻ ምግላጽ ይሕጎሱ እዮም። ኩሉ ሰብ ብዛዕባ እቲ ኣብ ቅድሚ ሰባት ዝረኣይ መግለጺ ፍቕሪ ዝተፈላለየ ኣረኣእያ እዩ ዘለዎ። ገሊኦም ሰብ ሓዳር ካብ ገዝኦም ወጻኢ ኣብ ቅድሚ ሰባት ኖንዶ ክሰዓዓሙስ ኣእዳዎም ከማን ክተሓሓዙ ፈጺሞም ኣይሓልምዎን እዮም። ንመጻምድትኻ ብዛዕባኻ ኣብ ጾታዊ ፍትወት ዘለዋ ተገዳስነት ምእንቲ ክውስኽ፣ ኣብ ደገ እውን ንኣሽቱ ኣካላዊ ምትንኻፍ ኣዘውትር። ኣብ መንጎ ክልቴኹም ዘሎ ቃል ኪዳን፣ ነዚ ነገር እዚ ንኽትገብሩ መሰል ኣለኩም። ስለዚ ህይወትኩም ኢንጆይ ግበርዎ። ነዛ ቪድዮ እዚኣ ተፈቲኹማ፣ ላይክ፣ ሼር፣ ሳብስክራይብ ብምግባር ሳፖርት ግበሩኒ ኢኹም።